سلام سلام كبرات تخطاتلتي channelنا خميكن لكم سلام كتلو سنايت ميتنا مهانا جلسنا اتم سبسكرايب زغبركم انقعد حنصنحكم اتم فيديونا المجمر تاغزي تريقو زلكم كا انقعد حنمزاكم نابلنا نابلاي لما انت مدبنا نسغاغركم سناي مكتتال بمجمر تاغن تحستنا كم تفتو سلازيات تراتر لايك بنقبار كتجمرون اللابو እታ ፊልም ኣብታ ሳሙኤል ስሙሳ ኣላይ ስንደላ ዝነበረ ኣብ ምዕራባዊ ገማግም ባሕሪ ትርከብ ንእሽተይ ደሴት ዝጅምር ዝስእሎም ዝነበረ ኣብ ዝተፈላለዩ ቦታታት ዝነበሩ ሰባት ሙሉኦም ደቂሶም ኢና ንዕዘብ ካብታ ሰዓት ቅድሚ 3 መዓልቲ እታ ደሴት ብዘይተፈልጠ ቁልውላው ትውረር እሞ ሰባት ከይተረድኦም ሃንደበት ኣብ ዝነበሩ ወይ ድቅሱ ማኪና እንዳዘወሩ ሻወር እንዳገበሩ ወላ እውን ኣብ ማይ እንዳሓንበሱ ከይተረፈ ይድቅሱ እቶም ተዓዘብቲ ኣብ መጀመርታ ገሪልዎም እኮ እንተነበረ ድሒሮም ከም ዘረጋገፅዎ ግን እቶም ደቂሶም ዘለዉ ሰባት ሃለዋቶም ከም ዘጥፍኡን ከም ዘይበራበሩን ይርድኡ ዝሓለፉ 72 ሰዓታት ብዙሓት ሓካይምን ተማራምርትን መፅኦም ኮንተ ነበሩ ካብኣቶም ግን ነዚ ፍሉይ ለብዒ ሓደ እኮ መፍትሒ ክረክበሉ ይከኣል ክሳብ ሕጂ ደቂሶም ኢና ንርኢ እቶም ዕድለኛታት ኣብ ገዝኦም ገሊኦም ኣብ መኪንኦም ገሊኦም እውን ኣብ ስርሖም ገሊኦም እውን ኣብ ድኳናትን ካልእን ደቂሶም ንዕዘብ ውሽጣዊ ኣካላቶም ብግቡእ ይሰርሕ ኣብ ዝኾነ ሰዓት እውን ብዘይንቡር ካብቲ መጀመርታ ዝደቀስሉ ቦታ ክቕይሩ ይኽእሉ እዮም እቲ ዘደንቕ ነገር ግን እዚ ተርእዮ ነቶም ቀወምቲ ተቐማጦ ናይዛ ደሴት ዘይኮኑ ሰባት ዘየጥቅዕ ምዃኑ እዩ ብድሕሪ እዚ እቶም ተማራምርቲ ንኩሎም ቶም ዝደቀሱ ንምሕላው ንኽጥዕሙ ምልክት ይገብሩሎም እሞ ዝኾነ ማዓስከር ከዳለዉ ከለዉ ንዕዘብ ኣብዚ እዋን ዝኾነ ይኹን ጋዜጠኛ ናብቲ ቦታ ከኣቱ ይክእልን እዩ እንተኾነ ግን ሳሙኤል ኣብ መንጎ እቲ ዕግርግር ተሓቢኡ ዶ ብምስጋር ናብቲ ቦታ ከኣቱ ከኣለ ኣብ ጉዕዞኦም ከሎ ዝደቀሱ ሰባት ናብ ዝሓዘት ኣውቶቡስ ብምእታው ስእሊ ክስእል እንከሎ ንዕዘብ ክስእል እንከሎ ሓደ ዘይደቀሰ ወርቃዊ ዓሳ ዝሓዘ ሰበይቲ ይርኢ እሞ ነቲ ዓሳ ምስኡ ክወስዶ ይውስን ኣብታ ዓዲ ሳሙኤል ሓደ ዘለዎ ዓርኪ እቲ ዓሳ ጥራይ ኮይኑ ስለ ዝተሰምዖ ብምልክት ከዘራርቦ ክፍትን ከሎ ንዕዘብ ድሕሪ ዝተወሰነ ግዜ ንዝተወሰነ መዓልታት ከቐኒሉ ዝኽእሉ ደሓን ዝኾነ ገዛ መሪፆም ከኣትዉ ከለዉ ኢና ንሪኦም ሳሙኤል ተጠንቂቑን ውሽጢ ድሕሪ ምእታው ሓንቲ ስቴላ ትበሃል ዝደቀሰት ሰበይቲ ይረክብ ስቴላ ሓንቲ ካብቶም ዕድለኛታት ኣብ ገዛ ክለ ድቀስ ዝወሰዳ እያ ነይራ ሳሙኤል ናፅነታ ክጫረታ ስለዝደለየ ኣብታ ሓደ ክፍሊ ይጸንሕ ሳሙኤል እቶም ዳሰስቲ ኣብቲ ከባቢ ኮይኖም ይሕልውዎም ከም ዘለዉ ኣይፈለጠን ዝነበረ ነበርቲ ናይታ ደሴት ዘይኮኑ ኣብታ ደሴት ዝነበሩ ንክወፁ ተነጊሮም ስለ ዝነበሩ ተረኺቦም ሞ ከይቅፃዕ ስጋት ሓዲርዎ ኢና ንዕዘብ ጽባሒቱ ሳሙኤል ናብቲ ግሮሰሪ ከይድ ሞ ምስ ስቴላ ክራኸቡ ከለዉ ይሓልፍ ሳሙኤል ክተኣታተዋ እኮ እንተደለየ ዝኾነ ኣቓልቦ ኣይገበረትሉ ብድሕሪ እዚ ብስማ ይፅዋዕ እሞ ከመይ ገይሩ ስማ ከም ዝፈለጣ ክትሓቶም ከላ ካብ ድቃሲ ክበራበር ከሎ ንዕዘብ ካብ ድቃሲ ምስ ተበራበረ ናብ ስርሑ እንዳተበገሰ ይፅዋዕ እሞ ክትሰምዖ ይከኣለትን ሳሙኤል ራድዮ ምስ ከፈተ ዓለም ሙሉእ ብዛዕባ እቲ ለበዳ ክዛረቡን ክካትዑን ከለዉ ይሰምዕ እሞ ክስሕቆን ከሎ ንዕዘብ ሳሙኤል ቀትሪ ነታ ደሴት ብምልእታ ክድስሳ ብምውሳን ይብገስ እቲ መጀመርታ ዘስተባሃለሉ ሰብ ከዓ ኣብ ገረብ ተንጠልጢሉ በጢሉ ደቂሱ ኢና ንዕዘብ ካብዚ ብምቕፃል ኣብታ ደሴት ዝርከቡ እንስሳታት ከምዘይደቀሱ ይግንዘብ እሞ መን ይቕልቦም ከም ዘሎ ብምግራም ክሓስብ ይጅምር ብድሕሪ እዚ ሳሙኤል ናይ ሓደ ሰዓት ጉዕዞ ድሕሪ ምግባር ኣብቲ ብዙሕ ሰብ ሃለዋቱ ኣጥፊ ደቂስሉ ዝነበረ ቤተክርስትያን ይበፅእ ሳሙኤል ዝተወሰነ ስእሊ ድሕሪ ምውሳድ ኣብቲ ወንበር ብምኻድ ይድቅስ እሞ ኣብ ሕልሙ ምስ ስቴላ ኣብ ሓደ ቤት መግቢ ፊት ንፊት ተቐሚጦም ይርኢ ክልቲኦም ንዘለኣለም ከም ዝፋለጡን ሳሙኤል ኣብቲ ደሴት እንታይ ይገብር ከም ዘሎን ክዕልሉ ከለዉ ንዕዘብ ስቴላ ነቲ ኩነታት ናብ ረብሕኡ ንምቕያር ንገንዘብ ኢሉ ኣብኡ ከም ዝተረኽበ ክትሓስብ እንከላ ንሱ ግን ንገንዘብ ዘይምዃኑን ተመክሮ ኢሉ ይገብሮ ከም ዘሎን ክዛረብ ከሎ ንዕዘብ ብድሕሪ እዚ ሳሙኤል ናብ ገዛ ብምኻድ ናይ ስቴላ ናይ ምስጢር ደብተራት ክገናጽል ከሎ ንዕዘብ ነቲ ዳየሪ ምስ ኣንበቦ ምስ ስቴላ ዘለዎ ርክብ እንዳተረረ ይመጽእ እሞ ብዛዕባ ምሕላም ይቕጽል ኣብቲ ሕልሚ ካብቶም በቲ ሕማም ዝተሃርሙ እታ ናይ መወዳእታ ንሳ ከም ዝነበረት ትነግሮ እታ ንመጀመርታ በቲ ሕማም ተጠቂዓ ክትወድቕ ዝረኣየታ ናይ ፒያኖ መምህራ ኮይና ኣብ ማእከል ክላስ ከም ዝደቀሰት ትሕብሮ ሳሙኤል ፈሪሓ ከም ዝነበረት ሓታ እሞ ንሳ ግን ብዝያዳ ድንግርግር ኢልዋ ከም ዝነበረት ነግሮ ብድሕሪ እዚ እቶም ተመራመርቲ እቶም ሰባት ካብ ቦትኦም ተንቀሳቒሶም እንተኮይኖም ንምፅራይ ክዘሩ ከለዉ ንዕዘብ ብድሕሪ እዚ ሳሙኤል መጀመርታ ከመይላ ከም ዝደቀሰት ሓታ እሞ ስቴላ ዝኾነ ዘይንቡር ስምዒታት ከም ዝተሰማዓን ፍልይ ዝበለ ህያው ሕልምታት ከም ዝተረኣያን ብምንጋር ኣብ ከቢድ ድቃስ ተኣቱ ከም ዝነበረት ከም ዘይተረዳእን ትገልጸሉ እቲ ትርኢት ካብ ሕልሚ የውፅና እሞ ናብ ሳሙኤል ይመልሰን ሳሙኤል ኣብታ ዝቐፀለት መዓልቲ መሳርሒ ሕታቱ ኣዋዲዱ ናብ ናይ ስእሊ መደቡ ክብገስ እንከሎ ንዕዘብ ኣብቲ ከባቢ ዝነበሩ ጎረባብቲ እንዳዞሩ ከሎ ኣንደበት ብፍሕኛ ዝተመልአት መኪና ይርኢ እሞ ናብ ኣገጹ ይጽጋዕ ስእሊ ክስእል ምስ ፈተነ እቶም ሰራሕተኛታት ጥዕና ኣብ ከባቢኡ ከም ዘለዉ ይግንዘብ እሞ ገዲፍዋ ተሓቢኡ ናብቲ ገዛ ይምለስ እዚ ክውንነት ንሳሙኤል ካብታ ኣትይዎ ዝነበረ ናይ ሕልሚ ዓለም ናብ ናይ ጋህዳ ዓለም ይመልሶ እሞ እኹል ስእልታት ወሲዱ ስለ ዝነበረ ካብታ ደሴት ክወፅእ ከም ዘለዎ ይውስን ሳሙኤል ንብረቱ ጠራኒፉ ንስቴላ ተሰናቢትዋ ናብቲ
نابت جالبو زنبرتلو بوتا يخيد بدحرزي ابت جماجم بحري ناب جالبو نتعذبه نوح دقايق دحر مصنع حسبه بمقراص ناب زنبرو يملس ساميل نابت جزا مستملسه بومباناي ماي تفسس صنحمو مجمرتا معلتي نابت جزا خمصن كلو فسس صني حتى شو خمزه عصواي ذكر هندبت ساميل ناب حلمي اتمو مس ستيلا ابت بيت مغبي فيت نفيت تقميطون كلو يري ستيلا نابت دسيت انتي كم زمصو بقنعنا نخنغرا حتى كلا نعذب ساميل ون نابت دسيت نعا قبل كم زمصي نغرا قدم حدا عمت نابت دسيت كزاناغا ኢሉ ምስ መጸ ኣብ ሓደ ድኳን ከም ዝረኣያ ይነግራ ኣብታ መዓልቲ ከዓ ኣቃልብኡ ስለ ዝሰሓበቶ ተኸቲልዋ ናብ ሓደ ሬስቶራንት ይኸይድ እንተኾነ ግን ስለ ዝመሰዮ ቴሌፎን ናምበር ከይተቐበለ ይኸይድ እሞ ካልኣይ ግዜ ክረኽባ ከም ዘይከኣለ ይነግራ እቲ ትርኢት ናብ ጋህዳ ዓለም ይመልሰና እሞ ሳሙኤል ዝብላዕ ክገዝእ ናብ ድኳን ይኸይድ ኣብኡ ከሎ ክልተ ካብቶም ተመራመርቲ መስተ ንኽወስዱ ናብቲ ድኳን ክመፁ ከለዉ ይዕዘብ ብድሕሪ እዚ ሳሙኤል ኣብ ሃለፍታ ከም ዝኣተወ ብምምሳል ካብቶም ተመራመርቲ የምልጥ እቶም ሰባት ምስ ከድሉ ተሓጒሱ ዘድልዮ ነገር ገዛዚኡ ሕሉፍ ሓሊፍዎ ነታ ደቂሳ ዝነበረት ዋና ድኳን حساب قميت الله خير كلون عزب بدحرزي تفاللي نبرت نايستيلا نراي حرياتا خصنع كلون عزب ابت غزا راديو مسرخبه نايدرفن مرجع نخسمع حدا بحدا كاسيت انداتو خسمع يجمر ابت كاسيت تفاللي يستلات فوتوم نغرات يصنحوا كم ناي صحفت مكينا بامبولاتا زحم بسادرهم ماين كال انزا مسولو يركب سامئن كل اندا سمع بزخدلو زياده فتوتو خزايد كلون عزب تلا اب جماجم بحري مكينا مزواركم تفوتو خيترفه ابت كاسيت تمليو يركب كابزم مغاس سامئن استلان نابت جماجم بحر توسد مكينا خدل يخلو بحسابي قرصه ساميل كابتن زدقوسو سبات يسرقو مهلاو مكون تافرحو ستيلا ግን ግዜኡ ይልቁ ሕሎም ከም ዘለዉ ምስ ነገሮት ይረጋጋ ድሕሪ ቁሩብ ደስ ዝበለቶ መኪና ምስ ረኸቡ መፍትሕ ደልን ገዛ ናይቲ ዋና ሴሮን ካኣትው ከለዉ ንዕዘብ ሳሙኤል ስቴላ ካብቲ ዝሓስባ ዝነበረን ላዕሊ ናፃ ሰብ ምዃና ይግምግም ብድሕሪ እዚ ሳሙኤል ድምፂ ናይ መኪና ሰሚዑ ካብ ድቃስ ይበራበር እሞ ኣብ ደገ ክልተ ሰራሕተኛታት ጥዕና ሰሙናዊ ፀብፃብ ንምውሳድ ናብቲ ገዛ ክመፁ ከለዉ ይምልከት ሳሙኤል ብቕልጡፍ ንብረቱ ጠራኒፉ ኣብ ኣርማድዮ ብምሕባእ ንስክላ ካብ መትሓዝ የምልጥ እቶም ተመራመርቲ ስቴላ ዝኾነ ፀገም ከይህልዋ ድሕሪ ምምርማር ነዊሕ ከይፀንሑ ክኸዱ ከለዉ ንዕዘብ ሽዑ መዓልቲ ሳሙኤል ኣብ ጎኒ ስቴላ ኣንፂፉ ብምድቃስ ምሳኣ ክእልል ይውዕል ንፅባሒቱ ሳሙኤል ናብቲ ላዕለዋይ ደርቢ ናይቲ ገዛ ብምድያ ካልኣይ ክፋል ናይቲ ካሴት ክሰምዓ ከሎ ኢና ንዕዘብ ኣብዛ ክፋል ግን ስቴላ ብዛዕባ ዝፀልኦም ነገራት ያዛረብ ነይሩ ጽምዋ ከም ዝስማዓ እውን ትገልጽ ሳሙኤል ጽቡቕ ከም ዝስማዓ ክገብር ይምነ እሞ ወላ ሓደ ከም ዘይጠቅም ንነብሱ ይሓስባ ኣብዚ ብምቕጻል ሳሙኤል ናብ ናይ ሕልሚ ዓለም ብምኻድ ምስኣ ዘርርቡ ይቕጽል ብዛዕባ መጻምድቲ እውን ክዘራረቡ ይጀመሩ ሳሙኤል ክልቲኦም መጻምድቲ ምዃኖም ከም ዝግምት ይዛረብ እንተኾነ ግን ስቴላ ኣይተሰማምዐትን بدحر زين ناب ناي قهدا عالمي وسدنا مو ساميل ناب عدو خملس يوس عبز ساعات ولا حد خصنو حزخ المخنيات كم زي ولي حسب ناب تمعشق مراخب فرق مقد مستوقع عزقن استيلا خقرفا خم زي كلي حسب بمشيت ناب تجزاي ملس مو قبل علم خازينو ناي استيلا خوينو مس استيلا بحبار شجاره خدكو خي حلم ابتا معلتي كلتي اب كاسيت زرخبو استيلا تفوتو نجر كجبر كله نعزب لازانيا صريحو بناي واين برتقو بيرا بمقدح كسات يخلو يرين ابز بمقصال استيلا اب كاسيت دايرن زرخبو طبيعتا ناتا زي مخانون كما عين السب زي مخانان تنقرو ساميل باكار رخيبو لزي زراربا بملؤت يركبهم ابرؤسو طراي سلازنبره حق اخدكون تخيل بمبالي امنا ابتدسيت ممصو جيجا زي مخانو خامنا كون تفتنه استلاغن كابتدسيت خير كم زلو دحر منغار ابتصلمات كتصور كلاينا نعزب ابتزغصله تريت ساميل موداتا غزي ابتدسيت كوص خم زلو يوس تخونه غن ناي حجي غعزو خبت خالق غزي استفلا يخونينا نعزب ازي برتوع ماي صمي سمعمو اب حلفتا ياتو صمون مرواي ناب حدا غزا اتيو ولا كوتسته تخونه غن ممليسو يصم بسته يقصري ازيو خصمينا نريو اتمنادق نايت غزا خصغو يجمر كمتم كالوت نبرت نايت عدون برتوع دقاس يمصو خم زلو يسمعو ساميل نزي مدقاس زكالو እንዳገበረ خلو ካብ حسابو ستيلا تدغوللمو بقلطف كملس كم زلو وقت نغرو خلا نعزب ساميل هندبت يبرابر مقلطف ناب غزا يملس كم قال انت دقيسو اب طقا خونلو بمحساب تصقعوا نريو انتخونه ግን ሳሙኤል ንጽባሒቱ ካብ ደቃሱ خبرابر ቃለ ከይደቀሰ ክጸንሕ ከም ዝኽእል ርግጸኛ ስለ ዘይነበረ ስተላ አጋጣመን ተተባራቢራ ከተንብቦ ደብዳቤ ክጽሕፈላ ከሎ ንዕዘብ እዚ ንኽገብር ሙሉእ መዓልቲ ይወሲድሉ ኣብ መወዳእታ ግን ኣብ ሃለፍታ ከኣቶ ከሎ ንሪኦ ድሕሪ ነዊሕ ግዜ ስተላ ኣብ ኣዕላታ ክትንቀሳቐስ ከላ ንዕዘባ ንኣስታት ልዕሊ ሓደ ሰሙን ድሕሪ ምድቃስ ትበራበር ከላ ነገራት ተቐያይሩ ይጸንሓ ሓይሊ ንምርካብ ማይ ክትሰታብ ዝኸደትሉ ተወሳኺ መሕፀቢ ስኒ ትረክብ እሞ ካልእ ሰብ ምሳኣ ይነብር ከም ዘሎ ትርዳእ ቀሲላ ገዛኣ ክደሊ ምስ ጀመረ ሳሙኤል
ሳሙኤል ኣብ ሳሎን ደቂሱ ትረኽቦሞ ድንግርግር ይብላ ተላ ክተተስኦ ትፍትንሞ እንተኾነ ግን ሳሙኤል ክሰምዓ ኣይከኣለን ብድሕሪዚ ኣብቲ ገዛ ዘይነበሩ ንሳትፈትዎም ነገራት ክትረክብ ትጅምር ሞ ብጣዕሚ ክትግረም ከላ ንዕዘብ እንተኾነ ግን ሳሙኤል ዳየሪኣ ከም ዘንብቦ ምስ ፈለጠት ሓጎሳና ብሕርቃን ክቕየር ከሎ ኢና ንዕዘብ ብሕርቃን ንንውሕ ዝበለ ግዜ ምስ ሃረመቶ እቲ ዝፀሓፈላ ደብዳቤ ትረኽቦ ኣብቲ ደብዳቤ እውን ዳየሪኣ ስለ ዘንበበላን ካሴታውን ስለ ዝሰምዓላ ይቕሬታ ክሓትት ከሎ ንዕዘብ ከም ኩሉ ሰብ ምዃናን ክተስተማስል ከም ዘይብላን እውን ክሕብራ ከሎን ንዕዘብ ካብዚ ብምቕጻል ባሕታውነት ከም ዝስምዓን ንዕኡ ንምስዓር እውን ብዙሕ ነገራት ከም እትገብርን ድሕሪ ምንጋር ንነብሳ ክትመስል ከም ዘለዋ ክነግራ ከሎ ንዕዘብ ኤላ ነቲ ደብዳቤ ምስ አንበበቶ እቲ ሰብ ኩሉ ውሽጣዊ ስምዒታታ ዝፈልጥ ኮይኑ ትረኽቦ እሞ ነዊሕ ግዜ ትፈልጦ ኮይኑ ይስማዕ ኣብተን ዝቐጸላ መዓልታት ስቴላ ብዛዕባ ሳሙኤል ዝተፈላለዩ ሕልምታት ትርኢ ብዛዕባ ድሌታቱን ዘይደልዮም ነገራትን ዘፍርሕዎ ኩሉ ንሱ ምስኣ ኣብ ሕልሚ ዝገበሮ ክገብሩ ከለዉ ንዕዘብ ዋላ እኮ ኣብ ጋህዲ ዓለም ዘይፋለጡ ይኹኑ ስቴላ ግን ነንሓድሕዶም ተጣሚሮም ከም ዘለዉ ኮይኑ ይስማዕ ብድሕሪዚ ልክዕ ከምቲ እሱ ዝገበረላ ክትከናኸኖ ከላ ንዕዘብ ኣብታ ዝቐጸለት መዓልቲ ስቴላ ካብ ድቃሳ ምስ ተበራበረት ግን ብዝረኣየቶ ነገር ክትስምብድ ከላ ንዕዘብ ምክንያቱ ሳሙኤል ኣቦትኡ ኣብቲ ደቂስሉ ዝነበረ ሳሎን ኣይጸንሐ አንደበት ክልቲኦም ንመጀመርታ ግዜ ኣብ ክሽነ ይራኸቡ ተኾነ ግን ንዕኦም ነዊሕ ዓመታት ፍቑራት ከም ዝኾኑ ይስማዑ ነይሩ ሳሙኤል ነብሱ ድሕሪ ምልላይ ኢዱ ንሰላምታ ይዘርግሑ መጨባበጡ ስቴላ እውን ምስ ሳሙኤል ብምልላያ ሕጉስቲ ምንባራ ኣብ ገጻ ይዝንበብ ኣብቲ ናይ መወዳእታ ናይቲ ትርኢት ናብታ ናይ መጀመርታ ኣውቶቡስ ይመልሰና እሞ እታ ሳሙኤል ዓሳ ዝወሰደላ ሰበይቲ ክትበራበር ከላ ንርኢ ኣብ ኢዳ እውን ክልተ ዓሳታት ሒዛ ከም ዘላ ንዕዘብ ንሎማ ኣንቴስ ናልኩም ዝመጻና ፊልም ኣብዚኣ ትውዳእ ከም ዝፈተኹማ ተስፋ ንገብር ርእይቶኹማ ኣብ ኮመንት ጻሓፉልና እምበኣር ዝኸበርኩም ተኸታተልትና ቪድዮና ክሳብ መወዳእታ ስለ ዝተኸታተልኩሞ ብጣዕሚ ኢና ነመስግነኩም ዝበለፀ ትሕዝቶ ሒዝና ንኽንመጽእ ናትኩም እትንባዕ የድልየና እሞ ሰብስክራይብ ብምግባር ደገፍኩም ክተርእዩና ብትሕትና ንሓትት ካልእ ኣብ ቀጻሊ መደብና ተዕርይዎ ኣለኩም ትብልዎ ነገር ኣብ ኮሜንት ርእይቶኹም ክትውናን ክነቕርበልኩም ትደልይዎ እንተደኣ ሃልዩውን ሓሳብኩም ክተካፍሉና ከም እትኽእሉ ብትሕትና ንሕብር ብዝተረፈ ነዚ ቪድዮ ላይክ ብምግባር ኣይትረስዑ يغنينا سلام كغنينا نتمنى سابقة المدنة نحن كريم